ርሑስ ሓድሽ ዓመትን በዓል ልደትን ይግበረልና። ክቡራት ተኸታተልቲ መደብ መድረኽ ንሰማዕቲ፣ ከመይ ቀኒኹም? ብመገዲ እዛ መደብ እዚኣ ዝቃልሑ ዘለዉ ርእይቶታትኩም ኮነ ትዕዝብትታትኩም ብዝምልከቶም ኣካላት ኣቓልቦ ተዋሂብዎም ዘድሊ ስጉምትን ፍታሕን ይውሰደሎምን ይግበረሎምን ከም ዘሎ ትከታተልዎ ኣለኹም። ተሳትፎኹም ብዝለዓለ ክትቅጽልዎ እናተላቦና፣ ኣድራሻና ቁጽሪ ሳጹን ፖስታ 872 ሚኒስትሪ ዜና ኢልኩም ወይ እውን ብቴሌፎናት 12 04 26 ከምኡውን 12 77 50 ክትረኽቡና ትኽእሉ። ኣብ ዝሓለፈ ሓደ ተኸታታሊ ኣብ ከባቢ ብእንዳ ጀርመን ዝፍለጥ ገዛውቲ ዝተዓዘቦ ትዕዝብቲ ሰዲዱልናስ፣ ንሕና እውን ኣቃልሕናዮ ነይርና ኢና። ዝምልከቶም ኣካላት ነቲ ዝተቓልሐ መደብ ሰሚዖም ዝወሰድዎ ስጉምቲ ኣሎ። ንመዘኻኸሪ፣ ነታ ኣብ ዝሓለፈ ብተኸታታሊ መደብ መድረኽ ንሰማዕቲ ዝቐረበት ነቐፌታዊት ደብዳቤ ከም ዘላታ ኣቕሪብና፣ ናብ ናይ ሎሚ ትሕዝቶና ክነስግረኩም ኢና። ኣዳላውን ኣቕራብን እዛ መደብ ኣሮን ዓንዳየ። እታ ደብዳቤ ናብ ድምጺ ሓፋሽ ኤርትራ፣ ብፍላይ ድማ ኣዳለውትን ኣቕረብትን መደብ መድረኽ ንሰማዕቲ፣ ከመይ ኣለኹም? ከመይ ትኾኑ? ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ እናተመነኹ፣ በዛ ዝተዓዘብናዮ ዓገብን ኣገናዕን እንብለላ መደብና፣ መደብ መድረኽ ንሰማዕቲ፣ ኣዝየ ሕቡንን ዕጉብን ምዃነይ ክሕብረኩም ይፈቱ። ህዝቢ ኤርትራ ኣዝዮም ብዙሓት ዝነኣዱን ዝድነቑን ባህርያት ዘለዎ ሕብረተሰብ ምዃኑ ንማንም ዝተሰወረ ኣይኮነን። ካብዚ ተበጊሱ ከይኮነ ኣይተርፍን፣ ህዝባዊ ግንባር ካብ እግሪ ተኽሉ ኣትሒዙ እቲ ዝተለሞ ሰውራዊ ቃልሱን ጉዕዞን ዕዉትን ውጽኢታውን ክኸውን እንተ ደኣ ኮይኑ፣ ሓደ ኣድማዒ ዝበሎሞ ድማ ፈጺሙ ተራዒሙ ኣብ ባይታ ብግብሪ ዝተሰርሓሉን ዝተመርሓሉን ነቐፌታን ነብሰ ነቐፌታን ዘተኣታተወ። ብመጀመርያ ሓደ ነብሱ ዝነቅፍ፣ እዚ ጉድለት ፈጺመ ዝብል ሰብ ኣብ ኩሉ ጉዕዞ ህይወቱ ዓወታት እናጨበጠን እናመዝገበን እዩ ዝዓቢ። ካብቶም ዝንእዱኻ፣ እቶም ዝነቕፉኻ ዝያዳ ጠቐምትኻ ምዃኖም እንተ ደኣ ፈሊጥካን ተረዲእካን፣ ብኣውሎ ናይ መጋገይቲ ክተንደልህጽ ፈጺሙ ዝከኣል ኣይኮነን። ትንቀፍ እንተ ደኣ ኣሊኻ ኮይንካ፣ ናብ ፍጹም ዕቤት ናብ ዝወስድ ኣስካል ኣቢልካ ትሓኩር ከም ዘለኻ ኣንዳዕዲዕካ ክትፈልጥ ይግብኣካ። ዝነቅፍ ዘይኮነስ ዝንቀፍ እዩ ዕድለኛ። ነቐፌታ ንክብርኻ ዝፈታተን ናይ ምቁንጻብ መሳርሒ ምዃኑ ጥራሕ እንተ ደኣ ትርዳእ ኮይንካ ግና፣ ድሌታትካን ዝንባለኻን ኣስተውዒሎም፣ እቶም ብሓሶት ኣውሎ ዝብሉ ኣብ ዙርያኻ ክበዝሑ እዮም እሞ፣ ናብ ጌጋ ድማ ክወስዱኻ እዮም። ሓደ ናይዚ ነቐፌታን ነብሰ ነቐፌታን ማዕረ ክንደይ ውጽኢታውን ኣድማዕን ምዃኑ ዘረድኣናን ዘእምነናን ጭቡጥ መርትዖ ጉዕዞ ሰውራ ኤርትራ እዩ። እዚ ፈጺሙ ክርሳዕ፣ ክሃስስ፣ ሸለል ክበሃልን ክጉሰን ዘይብሉ ሓደ ካብቶም ብዙሓት እንሕበነሎም መለለዪ ክብርታትና ስለ ዝኾነ፣ ሃየ ደኣ ንተኣራ። ድዛ መደብ እዚ ኣቢሎም ሓያለ ንጽሬት ኣከባቢና ኣመልኪቶም ዝተፈነዉ መደባት ተኸታቲለ ኣለኹ። ካብ ኩሉ ዘሐጎሰትንን ደስ ዝበለትንን ግና ኣብ ዝሓለፈ ብዛዕባ ምፍዋስ እታ ኣብ ከባቢ ባንክ ደም እትፈስስ ዝነበረት መስመር ማይ እያ። ካብ ትሕዝቶ ናይታ መደብ ብፍሉይ ዝመሰጠትኒ እንተ ደኣ ነይራ፣ እታ ሓደ ሓረስታይ ማይ ምስ ወቕዐ ንግራቱ ብዝግባእ ይኾሎ እዩ እሞ፣ ኣመሓደርቲ ንበሎም ዝምልከቶም ኣካላት ከኣ ንከባቢኦም ብዝግባእ ክኾልዎ፣ ክርእይዎ፣ ክፍትሽዎን ክፈልጥዎን ኣለዎም ብዘስምዕ ዝተመሓላለፈት እያ። እወ፣ ባዕልኻ ክትገብሮ ንዝግብኣካ ካብ ክብሉኻ ብዓይንኻ ርኢኻ፣ ከይበሉኻ ኮነ ከይቀደሙኻ እንከለዉ ዝሓይሽን መፍትሕን እዩ ዝበልካዮ ስጉምቲ ምውሳድ እዩ። ናብታ ሎሚ ዘዳለኽዋ ነቐፌታዊት ደብዳበይ ክወስደኩም። ብዙሓት ቆላሕታ ዘድልዮም ከባቢታት እኳ እንተለዉ፣ ንሕጂ ግና ናብ ክልተ ቦታታት እየ ከተኩር። ኣብ ስግር እንዳ ጀርመን ብእንዳ ቦንድ ዝፍለጥ ምምሕዳር ሰንበል ኣብ ጽሬት ከባቢኦም ብዝገብርዎ ንጡፍ ኣበርክቶ ክምስገኑ ይግብኦም እዩ። ኣብ ነፍሲ ወከፍ ከባቢ ናይ ጓሓፍ ጎዳጉዲ ተዃዒቱ፣ እቲ ጓሓፍ ከኣ ብጥርኑፍ ተኣኪቡ ይቃጸል። ብኣመሓደርቲ ከባቢ እናተወደበ ድማ ቀጻሊ ናይ ጽሬት ምክትታል ይግበረሉ። እዚ ካብቲ ብእወታ ዝግለጽ ስራሕ እዩ። ንሕጂ ብዝያዳ ኣተኩሮ ገይረ ዓገብ ብምባል ክዛረበሉ ደልየ ዘለኹ ግና፣ ኣብ ከባቢ ቁጽሪ 13 ናይ ከተማ ቀያሕ ኣውቶቡስ እትምለሰሉ፣ ብእንዳ ጀርመን ዝፍለጥ፣ ኣብ ትሕቲ ምምሕዳር ጸጸራት ዝርከብ፣ ካብታ ፌርማታ ናይ ኣውቶቡስ ኣስታት 100 ሜትሮ ርሒቑ ዝርከብ፣ ብኩባንያ ህንጻ ኣስቤኮ ዝተሰርሐ ናይ ጽሩይ ማይ መሕለፊ ዝኾነ ቢንቶ ኣሎ። እዚ ቢንቶ እዚ ከባቢኡ ልሙዕ ናይ ጀራዲን ቦታ እዩ። ኣብዚ እዋን እዚ ግና ብጓሓፍ መሊኡ ንኽትርእዮ ፈጺሙ ዘጽልኣካን ዘይምቹእን ኮይኑ ይርከብ ኣሎ። እዚ ጓሓፍ እዚ ካብቲ ብእንዳ ጀርመን ዝጽዋዕ ገዛውቲ ብናይ ኢድ ዓረብያ እዩ መዓልታዊ ኣብኡ ዝጓሓፍ ዘሎ። ዳርጋ ከም ሕጋዊ ናይ መጓሓፊ ቦታ ተወሲዱ ኣሎ ክበሃል ይከኣል። እዚ ጥራሕ መዓስ ኮይኑ፣ ካብ ካልእ ከባቢታት እውን ከይተረፈ ብመሸማዓት መሊኦም መኪና ጽዒኖም ብምምጻእ ኣብኡ ክጉሕፍዎን ክእክብዎን ይረኣዩ ኣለዉ። ስለዚ ኣብ ጥዕና ህዝብን ምብካል ኣከባብን ዘምጽኦ ሳዕቤን ቀሊል ስለ ዘይከውን፣ ዝምልከቶ ኣካል ቅልጡፍ ቆላሕታ፣ ኣድህቦን ስጉምትን ክወስደሉ ይላቦ። ካብ ተኸታታሊ መደብ መድረኽ ንሰማዕቲ ዓንዳይ ኣስመሮም። ነመስግነካ ዓንዳይ ኣስመሮም። ብሰኣን ምስትውዓል ዝሓልፉኻ ነገራት ክህልዉ ይኽእሉ እዮም። ርኢኻ ከም ዘይረኣኻ ወይ ድማ ፈጺምካዮ እናሃለኻ ከም ዘይገበርካዮ ኮይንካ ትኸይድን ተስቅጥን እንተ ደኣ ኮይንካ ግና፣ ንስኻ ምስ ሕልናኻ ዝተባተኽካ እሞ ምስ ነብስኻ ብምትዕራቕ ናብ ምሉእ ውነኻ ክትምለስ ዘለካ ሰብ ምዃንካ ኣይትዘንግዕ። ናብ ክትሰርሖን ክትዓሞን ዝግብኣካ ንምጉያይ ምዝኽኻር ከም ዘድሊ ንማንም ርዱእ እዩ። ሸለል ዘይብሉን ሓላፍነት ተሰሚዕዎም ብዛዕባ ክዕረን ክመዓራረን ኣለዎ ኢሎም ዝሓሰብዎ ሕሹኽ ንዝብሉኻ ክብሪ ሂብካን ተገዲስካን ክትሰምዖም ምድላይን ምኽኣልን ጭውነት እዩ። ክቡር ማዕረ ነብሱ የኽብረካ ዝብል ኣዘራርባ ኣበዋት እውን ሓደ ጭቡጥ ኣብነት ናይዚ እዩ። ሰባት ብዛዕባ ሓደ ክትገብሮን ክትኮኖን ዝግብኣካ ክነግሩኻን ክምዕዱኻን እንከለዉ፣ ወይ ንስኻ ቅኑዕ ከም ዘለኻ ከተእምኖም፣ ወይ ድማ እቲ ንሳቶም ዝብሉኻ ዘለዉ ሓቂ ምዃኑ ክትርድኣሎም ጥራሕ እዩ ዘለካ። እዚ ስለ ዝኾነ እቲ ሓቂ እዩ ኸኣ መደብኩም መደብ መድረኽ ንሰማዕቲ ዘቃልሐቶ ብግብሪ ክሳለጥን ክዕመምን ንርእዮን ንዕዘቦን ዘለና። ናይ ሎሚ ቀንዲ መልእኽቲ መደብና ነቶም ኣብ ዝሓለፈ ነቲ በዛ መደብ እዚኣ ዝተቓልሐ ሰሚዖም ግዜ ከይወሰዱ ቅልጡፍን ኣድማዕን ስጉምቲ ብምውሳድ ነቲ ረሲሑን ጋዕዝዩን ኣሎ ዝተባህለ ቦታ ዝምልከቶም ኣካላት ህዝቢ ወዲቦም ናብ ንቡር መልክዑ ስለ ዝመለስዎ ብስም ኩሉ ግዱስ ተኸታታሊ እዛ መደብ ኣገናዕ የቐንየልና፣ ጉልበትኩም የዳብሮ ክንብሎም ንፈቱ። እቲ ንኽትርእዮ ፈጺሙ ዘጽልኣካ ዝነበረ ኣብ ከባቢ ቁጽሪ 13 ናይ ከተማ ቀያሕ ኣውቶቡስ እትምለሰሉ ብእንዳ ጀርመን ዝፍለጥ ኣብ ትሕቲ ምምሕዳር ጸጸራት ዝርከብ ከባቢ ኣብዚ ሕጂ እዋን ኣብኡ ኮፍ ኢልካ ምስ እትፈትዎም ሰባት ግዜኻ ከተሕልፍ ዝዕድም ኮይኑ ነጺሁን ጸርዩን ይርከብ ኣሎ። እዚ ብዝምልከቶም ኣካላት ዝተወስደ ናይ ጽሬት ስጉምቲ እዚ ዘይስርሖም እዩ ብምባል ብሸለል ዝሕለፍ ኣይኮነን። እኳ ደኣ ኣገናዕ ስለቲ ኣድማዒ ተበግሶኹም ኢልና ከነመስግኖም ንደፍር። ኣብዚ ግና ሓደ ለበዋ ኣለና። ኣብ ኩሉ ከባቢታት ህዝቢ ተወዲቡ ናይ ጽሬት መስርሕ የካይድ እዩ። እንተኾነ ግቡእ ሓለዋን ምክትታልን እንተ ደኣ ዘይተገይርሉ ትርጉም ዝህልዎ ኣይኮነን። ዋጋ ከፊልካ ዝዓየኻዮ ዋጋ ብምኽፋል ድማ ክትዕቅቦን ክትከናኸኖን እዩ ዘለካ። ኣብዚ ከባቢና ዝብክል ነገራት ንዝገብሩ ሰባት ኩሉና ዓገብ ክንብሎም ይግባእ። እዚ ሓሳብ እዚ ካብ ምንታይ ከም ዘበገስክዎ መቸስ ገሚትኩሞ ትህልዉ። እዚ ኣብቲ ብእንዳ ጀርመን ዝፍለጥ ገዛውቲ ከምዛ ሎሚ ብዝተወደበ ኣገባቡ ዝተኻየደ ከባቢኻ ናይ ምንጻህን ምጽራይን መስርሕ ገለ ዘይሓላፍነታውያን ሰባት ንጽባሒቱ ኣብኡ ንክጉሕፉ ዝተረኣዩ ነይሮም። እንተኾነ ሕማቕ እናረኣዩ ሱቕ ክብሉ ዘይክእሉን ዘይደልዩን ሰባት ስለ ዝረኣይዎም ግና ኣትሪሮም ተቓዊሞሞምን ገኒሖሞምን። ስለዚ ጽሬት ንሕና እነካይዶ ጥቕሙን ረብሕኡን ከኣ ንዓና ስለ ዝኾነ ሓደራ ሓላፍነት ዝስምዓና ሰባት ንኹን። ንጓሓፍ ሱቕ ኢልካ ኣብ ዝጠዓመካ ምድርባዩ ነውርን ብሕጊ ድማ ዘሕትትን ምዃኑ ፈሊጥናን ተረዲእናን ንሰናይ ንበገስ። ብፍላይ ኣብ ከምዚ ቅንያት ኣውደ ዓመታት ኣብ ዝኾነሉ ቆርበት ኣብ ፈቐድኡ ምድርባይ ጌጋ ስለ ዝኾነ ዓገብ ንብል። ኣብ ዝመጽእ ምስ ካልእ ትሕዝቶ የራኽበና። ደጊምና ርሑስ ሓድሽ ዓመትን በዓል ልደትን ክገብረልና።